ሰላም ሰላም ክቡራትን ክቡራንን ቤተሰብ ከመይ ቀኒኹም? ኣነ እግዚአብሔር ኣምላክ ይመስገን ኣለኹ ጽቡቕ። ከም ጽቡቕ ዘለኽዎ ጽቡቕ ክትህሉ ናይ ኩሉ ግዜ ትምኒተይ እዩ። ሽምባርከስ ክቡራት ቤተሰብ ሎማዓንቲ መፂአኩም ዘለኹ ብሓደ ኣገዳሲ ኣርእስቲ እዩ። እንታይ እዩ እቲ ሓደ ኣገዳሲ ኣርእስቲ? ፃውዒት ሓገዝ ተገይረሎ ገዳም ደብረ መድሃኒት ኣማኑኤል ማዓጎ ኣብ ወረዳ ክልተ ኣውላዕሎ ጣብያ ነጋሽ ቁሸት ማዓጎ ዝርከብ እዩ። እዚ ገዳም ኣብ እዋን ኩናት ትግራይ 21 ቅንቡላታት ብሰራዊት ሻዕብያን ፒፒን ተደብዲቡ ክፈርስ ክቃፀል ክኢሉ እዩ። በዚ መሰረት ተገድሶ ተወለድቲ ፈተውቲ ዓዲ እቲ ገዳም ዳግም ኣማሓይሽካ ንምህናፅ ፃውዒት ተገይረሎ። እዚ ፃውዒት ንኣቶም ብቻ ኣይኮነን ክቡራትን ክቡራንን ቤተሰብ፣ ምክንያቱ ኣንሕና እውን እንተኾነ ገንዘብና ኣብ ዘይቁንቁን ኣብ ሰማያዊ ክነቕምጦ እዩ ዝግባአና። ንስጋና ክንደይናይ ላዕሊ ታሕቲ ንፅዕር ካብ ሎሚ ካብ ፅባሕ ሓሊፉ ለዓመታት ኢና ንሓስብ ማለት እዩ። ከምኡ ኢልታ ነብስና እውን ዝተወሰነ መልክዑ ክንሓስበላ ይግባአና እዩ ክቡራትን ክቡራንን ቤተሰብ። ስለዚ ገዛና እታ ገዛ ናይ ምድሪ ናይ ግዝያዊት ገዛ ኸራይ እተተባላሽያትና ክንደይናይ ውሽጥና ከም ንርበሽ ኩለና ንፈልጦ ሓቂ እዩ። እዚ ሰማያዊ ገዛና ተበላሽዩ ብዓይንና ምርኣይ ካብዚ ዝኸፍአ ነገር የለን ክቡራትን ክቡራንን ቤተሰብ። ኢደ ኢድካይ ኢልና እንድሕር ሓቢርና ኮይንና ግን ካብቲ ዝነበረ ብዝበለፀ መልክዑ ዘይስርሐሉ መንገዲ የለን። ክስራሕ እዩ ያው እሳቶም ፀላእ ሰናያት ሓዲርዎም ንህዝቢ ይኹን ንቅርስታት ይኹን ንእንስሳት ከይተረፈ እቲ እኩይ ተግባሮም ከጥፍእዎ ዝሓሰቡ ሓይሊ ፈጣሪ ኮይኑ ግን ክንጠፍእ ኣይከኣልናን። እቲ ቅርስና እውን ዋላ ተተቃፀለ ዋላ ተተፈረሰ ነዚ ክፅሕፉ ዝኽእሉ ነቲ ዝተቃፀለ ንዋየ ቅዱሳን ክፅሕፉ ዝኽእሉ ቅዱሳት ኣቦታት ኣለውና። ነቲ ዝፈረሰ ህንፃ ዝትክኡ ኢደ ሰሎሞን ዝኾኑ ብዙሓት ወገናት ኣለውና። ካባና ዝድለ ሓደ ነገር ጥራሕ እዩ ክቡራትን ክቡራንን ቤተሰብ። ዓቕምና ብዝፈቐዶ ኢደይ ኢድከይ ኢልና ነቲ መፅሓፊ ክኾን ዝኽእል መሳርሒ ብገንዘብ እዩ። ነቲ ህንፃ መሳርሒ ክኾን ዝኽእል ብገንዘብ እዩ። ከፍታ ዘላትና ንእሽቶን በዝሒ ወሓደ ኣይብሊ ናይ ብዙሓት ተኣኪቡ ብዙሕ ክኾን ስለ ዝኽእል በብዓቕምና ክንሕግዞም በዚ ኣጋጣሚ ብትሕትና ይላወኩም ክቡራትን ክቡራንን ቤተሰብ። ከምቲ ዝበሃል 50 ሌሞን ለ50 ሰብ ገይፁ ለሓደ ሰብ ሸኽሙ ከም ዝበሃል ኩላትና እንተደኣ ሓቢርና ኮይና ቀሊል እዩ። ካብቲ ዝነበረ ብዝበለፀ መልክዑ ክስራሕ ይኽእል እዩ። እቶም ፀላእ ሰናያት ሓዲርዎም እዚ ተግባር እዚ ክፍፅሙ ዝኽኣሉ እኩያት ኣንሕና ብምትራፍና ካብዞም እኩያት እዚኣቶም ክንሕጎስ እዩ ዝግበአና። እዚ ህንፃ እዚ ሓደ ሰብ እንተደኣ ኣወፍዩ ኮይኑ እጃሙ ደስ ክብሎ እዩ ዝግባእ። ንምንታይሲ ነዚ ሰዓት እዚ ነዛ መዓልቲ እዚ ንክንርኢ ዝገበረና እግዚኣብሔር ኣምላክ ክነመስግኖ እዩ ዝግበአና ክቡራትን ክቡራንን ቤተሰብ። ነዚ ክሪኡ ነዛ መዓልቲ እዚኣ ክበፅሑ እናደለዉ በዞም እኩያት ሰባት እዚኣቶም ዘይበፅሑ ዓበይትን ዕሸላትን ኣለው እዮም። ስለዚ ክቡራት ኣሕዋተይ ሓደ ነገር ክንፈልጦ ዝግባአና ቤተ እግዚኣብሔር ምህናፅ ማለት ሰማያዊ ቤትካ ምህናፅ ማለት እዩ። ስለዚ እታ ሰማያዊቲ ቤትና ክንሃንፃ እዩ ዝግበአና ባህሊት እየ። ስለዚ ፃውዒቶም ኣቕሪቦም ዘለው ተገደስቲ ናይቲ ከባቢ ወይ ከዓ ፈተውቲ ዓዶም ንዓኦም ብቻ ዝምልከት ኣይኮነን ንኩሉ ውሉዶ ክርስቶስ ዝኾነ ይምልከት እዩ። ከምኡ ድማ ሙሉእ ሕልና ዘለዎ ካብ የትም ቦታ ይኹን ግድን ኣይኮነን ተወላዲ ክትኮን ውሉድ እግዚኣብሔር እንተደኣ ኮንካ ኣብ የትም ቦታ ቤት ኣምላኽ ክትሃንፅ ቤት እግዚኣብሔር ክትሃንፅ ግዴታኻ እዩ። ፈቃደኛ እንስትኾን እግዚኣብሔር ኣምላክ ዝፈትዎ ስራሕ ስለ ዝኾነ
ክተተግብሮ ጥራሕ እዩ ዝግበአካ ክነተግብሮ ጥራሕ እዩ ዝግበአና። ክቡራንን ቤተሰብ እዚ ህንፃ እዚ ፃውዒት ተገይሩሉ እኒኦ ከምቲ ትሪእዎ ኣለኹም። መጀመርያ ብከምዚ መልክዑ ኣብ ብርኽ ዝበለ ቦታ ብጣዕሚ ደስ ብዝብል መልክዑ እዩ ነይሩ። ያው ከይድኩም ዝረኣኹምዎ ትሉ ትኽእሉ ኢኹም። ኣነ እግዚኣብሔር ኣምላክ ፈቒድዎ 1-2 መዓልቲ ከይደ ርእዮ በረከት ተቐቢለ ነይረ። ብጣዕሚ ደስ ካብ ዝብል ቤተ ክርስቲያን እዩ ነይሩ። ሕዚ ድማ ከምቲ ትሪእዎ ኣለኹም ብላዕሊኡ ቁምቡላታት ተሰዲድዎ ተቓፂሉ ኩሉ ንዋየ ቅዱሳኑ ተቓፂሉ ዑና ገይሮምዎ እኒአው ማለት እዩ። እዚ ኣብ ኩሉ ትግራዋይ ክበፅሖ ዝደልይዎ እኳ እንተኾኑ ግን ንዋየ ቅዱሳን ተቃፀሉ ኣቦታት ኣለውና እዮም። ርእስ ትግራዋይ ኣየቃፀሉ ወይ ተፍረስዎ ዝሃንፁ ኣለውና እዮም ብዙሓት። ስለዚ ካባና ትፅበ ሓንትን ከምታ ኣብ ዝሓለፈ ዝበልክዋ ዓቕምና መውፋይ ጥራሕ እዩ። ክቡራት ቤተሰብ ሕዚ እውን ኣብ ዘይቁንቁን ቦታ ገንዘብና ነቕምጥ ክብለኩም ይፈቱ። ብዝኸኣልናዮ ንሓግዝ። ንዕኦም ጥራሕ ኣይኮነን እቲ ፃውዒት ንኩላትና ስለ ዝኾነ ኢደ ኢድካይ ንበል። ተሰሪሑ ተሃኒፁ ብድጋሜ ፅቡቕ ኮይኑ ክንሪኦ ድማ እግዚኣብሔር ኣምላክ ይሓግዞም። ነቶም ብከምዚ ብቅዱስ መንፈስ ተለዓዒሎም እኒአው ፍጻሜኡ የርእየና። ኣብዚ ሰናይ ተግባር እዚ ክትሳተፉ ትደልዩ ክቡራንን ቤተሰብ በዛ ኣካውንቲ እዚኣ ዓቕምኹም ማለት እዩ እግዚኣብሔር ኣምላክ በረከቱ ክበፅሐና እንተደኣ ኮይኑ እቲ በረከት ክበፅሐና ዝኽእል ተግባር ሰናይ ስራሕ ክንሰርሕ ተለና እሞ ክቡራንን ቤተሰብ ኣብዛ ሰናይ ተግባር እዚኣ ክንሳተፍ ይግባእ። ሓቂ ንምዝራብ ኣብዚ ቤተ ክርስቲያን እዚ ጥራሕ ኣይኮነን ተቓፂሉ ወዲሙ ብዙሕ ነገራት በፂሕዎ ዘሎ ብዙሓት ጉድኣታት በፂሕዎም ዘሎ ብዙሓት ቤተ ክርስቲያናት እዮም። ግን ብተገደስቲ ናይ ሃይማኖቶም ተቆርቆርቲ ዝኾኑ ላተሃነፁ ካብ እንደገና ከም ብሓድሽ ናተሰርሑ እዮም ዝርከቡ። እግዚኣብሔር ኣምላክ ፀጉኡ በረከቱ የብዝሐሎም። ቤተ ክርስቲያንካ ምህናፅ ማለት ናይ ዘለኣለም ገዛኻ ምህናፅ ስለዝኾነ ኩለና ተበግሶ ናብኡ ክንገብር እዩ ዝግበአና። ነታ ገዛ ክራይ እኳ ክንደየናይ ክንሃንፃ ከም ንህንጠ ነዚ ቤተ ኣምላክ እዚ ግን ብሓቂ እግዚኣብሔር ኣምላክ ተዘኽእለና ኩሉ ግዜ ኣብ ዝወፁ ናይ ቤተ ክርስቲያንና እንትንሳተፍ ዓቕምና ብዝፈቐዶ ግዴታ ኣይኮነን በዚሑ ሒዱ ዝብል ኣምላክ ኣይኮነን። ሙሉእ ዘይጉድል ኣምላክ እግዚኣብሔር ኣምላክ ስለ ዘለና በታ ዝገበርናያ እንታይ ዓይነት ቅዱስ ሓሳብ እንታይ ዓይነት ቅዱስ ተግባር ከም ዝገበርና ጥራሕ እዩ እግዚኣብሔር ኣምላክና ልቢ ኮላለይቲ ዝምርምር ስለ ዝኾነ እዚ ምንም ዘጨንቐና ነገር ኣይኮነን። ዓቕምና ብዝፈቐዶ ብቻ እዩ ክንሕግዝ ዝግባአና። ሽምባርከስ ብድጋሜ ክትሕግዙ ትደልዩ ክቡራንን ቤተሰብ በዛ ኣካውንት እዚኣ ብምእታው በዛ ቁፅሪ ናይ ኣካውንቲ እዚኣ ብምእታው ክትተሓባበሩ ትኽእሉ ኢኹም። ሽምባርከስ ብካሊእ ፕሮግራም እስካብ ንራኸብ እስካብ ሽዑ ዘሰናይ ንዓኹም።